ሰላም፣ ከመይ ኣለኹም? ከመይ ትኾኑ ኩልኹም ተኸታተልቲ ናይዚ ቻነል እዚ? ጽቡቕ ክትህልዉ ተስፋ ገብር። ኩልኹም ኣብ ዘዘለኹሞ ኣብ ዝተፈላለየ ዓለም፣ ኣብ ዝተፈላለየ ኩርናዓት ናይ ዓለም፣ ኣብ ዝተፈላለየ ቦታ ከም ትርከቡ ስለ ዝፈልጥ፣ ንኩልኹም ከመይ ሓዲርኩም፣ ከመይ ውዒልኩም፣ ከመይ ቀኒኹም፣ ኣብ ዘዘለኹሞ ማለት እዩ፣ ጽቡቕ ክትህልዉ ተስፋ ገብር። ሎማዓንቲ ከዓ ከምቲ ልሙድ ሓደ ፕሮግራም፣ ሓንቲ መልእኽቲ ወይ ከዓ ጠቕመና ትኽእል እያ ዝበልኩ ሓሳብ ሒዘልኩም መፅእ ኣለኹ። ሶ እምበኣር ሎሚ ከዓ እዛ ናይ ሎሚ ትምህርትና ከዓ ወይ እዛ ናይ ሎሚ ፕሮግራምና ከዓ እንታይ እያ ክትከውን? ኣብ ቀረባ እዋን ዝጠፍኡ ስራሓት። እዚ ዘለናዮ ሕጂ ናይ ቴክኖሎጂ ስራሕ እዩ፣ ናይ ቴክኖሎጂ ዘመን እዩ፣ ሶሪ። ስለዚ ብዙሕ ናይ ጉልበት ስራሓት እንዳጠፍአ ክኸይድ እዩ ኣብ ቀረባ እዋን። ምክንያቱ በዚ ዘሎ ናይ ቴክኖሎጂ፣ በዚ ሕጂ ዘለና ዘመን ብዙሕ ኣርቲፊሻል ኢንተለጀንት ወይ AI ሮቦታት፣ ብዙሕ ነገራት ይፍጠር ኣሎ፣ ብዙሕ ነገራት ይስራሕ ኣሎ፣ ብዙሕ ነገራት ምዕባለ ካብቲ ክንሓስቦ ንኽእል ብፍጥነት እንዳዓበየ ይመፅእ ኣሎ። ስለዚ ብዝተኻእለን መጠን ከምዚ ቁርብ ዘፍርሕ ነገራት ኣብዚ ፕሮግራም እዚ ሒዘ ክመፅእ ኣይደልን እየ፣ ግን እዚ መፍርሒ ዘይኮነ መጠንቀቕታ እዩ። ዝኾነ ሰብ ክፈልጦ ኣለዎ ኢለ እየ ሓሲበ። ብዙሕ ግዜ ሓሲበ እየ ከምፅኦ ካብ ዝሓስብ እዚ ፕሮግራም። ደሓር ግን ምስ ሓሰብክዎ ሰብ ክፈልጦ ኣለዎ፣ ክዳሎ ኣለዎ፣ ተዳልዩ ክፀንሕ ኣለዎ፣ እንታይ ክገብር ከም ዘሎ ክፈልጦ ኣለዎ፣ እቲ ዘሎ ኩነታት ክፈልጦ ኣለዎ ኢለ ስለ ዝሓሰብኩም ሎሚ ሓንቲ ናባኹም ሒዘያ መፅእ ኣለኹ። ስለዚ እታ ኣርእስቲ ሸውዓተ ኣብዚ ቀረባ እዋን እዚ ክጠፍእ እዩ ተባሂሉ መፅናዕቲ ዝተገበረሉ ስራሓት እዩ። ስለዚ እዚ ፈሊጥና እንታይ ክንገብር ኣለና፣ እንታይ ክንዳሎ ኣለና፣ ምናልባት እቲ ዘለናዮ ስራሕ ሕጂ እንድሕር ኣብዚ ሕጂ ዝነግረኩም ሸውዓተ ዝተኻተተ ድሕር ኮይኑ፣ which is ክትጥንቀቑ፣ ክትዳለዉ፣ ወይ ከዓ ትመሃሩ ዘለኹም፣ ሕጂ ኮሌጅ ከድኩም እቲ ፕሮፌሽን ከተፅንዑ ትፍትኑ ዘለኹም ሰባት ተኾንኩም ከዓ ክትፈልጥዎ ንምፍላጥ ዝኣክል ፈሊጥና ንዳለወሉ፣ ክንደይ ግዜ የድልየና፣ ክንደይ፣ እንታይ ክንገብር ኣለና ከዓ ንክንፈልጥ ማለት እዩ። ሶ ከም ናይ ቅድሚ ሕጂ ናይ ኦክስፎርድ ዩኒቨርሲቲ ሓደ ፕሮፌሰር ከም ዘፅንዖ ኣብ ኣሜሪካ ሰብ ልዕሊ 45% ኣብ ቀረባ እዋን ስርሑ ሉዝ ክገብር እዩ ዝብል መፅናዕቲ ኣውፂኦም ነይሮም። ኣብ ሜካንሲ ግሎባል ኢንስቲቱሽን ከዓ ኣብዚ ክሳብ 2030 ካብ 400 ክሳብ 800 ሚልዮን ዝኾኑ ሰራሕተኛታት ስርሖም ሉዝ ክገብሩ እዮም ዝብል መፅናዕቲ ኣውፂኡ ነይሩ ማለት እዩ። እዚ ኣዝዩ ዘፍርሕ እዩ፣ ቁሩብ ክብድ ዝበለ እዩ። ምክንያቱ ብዙሕ፣ ኣዝዩ ብዙሕ ኣማውንት ናይ ሰብ ብዝሒ ዘጠቓልል ስለ ዝኾነ፣ ዝበዝሐ ሰብ ከዓ ብፍላይ እቶም ስደተኛታት ንሕና ዝበዝሕና ካብ ኢድ ናብ ኣፍ እዩ ሰብ ዝነብር፣ ኣብቲ ሎው ኢንካም ወይ ከዓ ትሑት ኣታዊ ተቖፂርካ ምስራሕ ስለ ዘሎ እዚ ነገራት ኣፌክት ክገብሮ ከዓ ናይ ግድን እዩ ማለት እዩ። ስለዚ እተን ሸውዓተ ኣብ ቀረባ እዋን ክጠፍኣ ይኽእላ እየን ተባሂለን ወይ ብሮቦት ወይ ከዓ ብቴክኖሎጂ ክትካኣ እየን ተባሂለን መፅናዕቲ ዝተገበረለን ሕጂ ናባኹም ከብለን እየ። ቀዳመይቲ ኮንስትራክሽን እዩ። እቶም ኮንስትራክሽን ዝሰርሑ፣ ኣብ ኮንስትራክሽን ዝሰርሑ ብዝተፈላለየ መገዲ ኣብ መንገድታት ርኢና ንኸውን ኢና። ዝተፈላለየ ማሽናት፣ ዝተፈላለዩ ሮቦታት ሓፃዊን ዝሰርሓ፣ ዳዓፅፋ፣ ብዙሕ ነገራት ዝሰርሓ ንርኢ ኣለና። ሕጂ እውን ካብኡ እውን ዝዓበየ ብዙሕ ማሽናት ተሰሪሑ እቲ ኮንስትራክሽን ዝሰርሕ ሰብ እንዳጎደለ እንዳጎደለ ኣብዚ ቀረባ እዋን ሙሉእ ብሙሉእ ብማሽናት ክትካእ እዩ። ኣብ ኢንዱስትሪታት ድሕር ከድና ነቲ ማሽን ዝሰርሖ ሙሉእ ሙሉእ ሰብ ደየድልየን ማሽናት ልክዕ ከም ሰብ ኮይነን ዝሰርሐኦ ማሽናት እየን ወይ ሮቦታት እዮም ዝሰርሕዎ። ምክንያቱ ከምቲ ኩልና ንፈልጦ እዚ ናይ ኮንስትራክሽን ስራሕ ሓደገኛ እዩ። ንሰባት ኣብ ህንፃ ክሰርሑ ከለዉ፣ ኣብ ኮንስትራክሽን ኣብ ዘሕልፍሉ ግዜ ኣዝዩ ሓደገኛ ካብ ምዃኑ ዝተላዕለ ብዙሕ ሓደጋታት እዩ ዘጋጥም፣ ንብዙሕ ናይ ሰባት ህይወት እውን ይጠፍእ ኣብኡ። ስለዚ እዚ ንምቕናስ ኣብ ልዕሊኡ እውን እቶም እቲ ኮንስትራክሽን ዝውንንዎ ሰባት ሓንሳብ ሰሪሖም ኩሉ ኣሬንጅ ገይሮም ድሕሪኡ ኮንሲስተንሲ ሓደ ዓይነት ኣሰራርሓ ክገብሩ ስለ ዝደልዩ ኣብዚ ቀረባ እዋን ብሮቦታት ክትካእ እዩ ማለት እዩ። ስለዚ እቶም ናይ ኮንስትራክሽን ዝሰርሑ ሰባት which is እዚ ክፈልጥዎ ኣለዎ ኣብ ቀረባ እዋን ክቕየር ምዃኑ። ካልኣይ ድራይቨርስ፣ ኣውቲስታታት፣ ናይ ኣውቲስታታት ክንብል ከለና ናይ ታክሲ ኣውቲስታታት፣ ኡበር ዝሰርሑ፣ ትራክ ድራይቨርስ፣ ኢቭን እቶም ትራክ ድራይቨር እሶም ንባዕሎም ብምሉኡ ሕጂ ናብ ኣውቶ ፓይሎት ዝኾና መኪናታት ተሰሪሐን ይዳለዋ ኣለዋ፣ which is ኢላን ማስክ፣ ነቶም ትፈልጥዎ ኢላን ማስክ ተስላ ትብል ዝበሃላ መካይን እንድሕር ትፈልጥዎን ኮንኩም ብመጠኑ ኣውቶ ፓይሎት ዝኸዳ መካይን ተሰሪሐን እየን። ስለዚ እቲ እቲ ካምፓኒ ሞር ሕጂ ከዓ ሙሉእ ብሙሉእ ኣውቶ ፓይሎት ዝኾና መካይን ክስርሓ እቲ መፅናዕቲ ተገይሩ ተወዲኡ ኣሎ። እቲ መፅናዕቲ ከም ዝገልፆ ሰባት እንታይ እዩ ዝብል፣ ሰባት ሰብ እቲ ዝሓመቐ ኣውቲስታ እዩ፣ the worst driver human being ኢሎም እዮም ዝገልፅዎ። ምክንያቱ ሞባይል ይሕዝ፣ ሓሳብ ይሕዝ፣ ቴሌፎን ይዛረብ፣ ብዝተፈላለየ ብሓሳብ ናብ ካልእ ይኸይድ፣ ይጭነቕ፣ ይሓርቕ፣ ብዙሕ ስምዒታት ናይ ስምዒት ነገራት ስለ ዘለዎ ዘይቆፃፀር ይኽእል እዩ። ብዙሕ ነገራት ከጋጥም ናብ ሓደጋ እውን ከቃልዕ ይኽእል እዩ ማለት። ስለዚ ኣውቶ ፓይሎት ዝኾና ኣነ እውን ብቐረባ ዝረኣኽወን መካይን ነይረን፣ ሙሉእ ብሙሉእ ባዕለን ዝዝወራ፣ እቲ ኣውቲስታ ፉል ደቂሱ ይኸይድ ማለት እዩ። ስለዚ እቶም ምስ ድራይቪንግ ዝተሓሓዝ ስራሕ ዘለኩም ኡበር ክኸውን ይኽእል፣ ታክሲ፣ ዓበይቲ መኪና፣ መብዛሕትኡ ከምዚ ዓይነት ተመሳሳሊ ነገር ኣብ ቀረባ እዋን ብኣውቶ ፓይሎት ዝኾና መካይን ክትካእ እዩ ማለት እዩ። ስለዚ ሳልሳይ ፋስት ፉድ። ፋስት ፉድ መብዛሕትኡ ሕጂ ብፍላይ እቶም ኣብ ምዕቡል ሃገራት ዘለኹም ትሪእዎ ትህልው ኢኹም። ኣብ ኣሜሪካ ኪዮስክ ኣሎ። ሕጂ ኣብ ፋስት ፉድ ኣቲኻ ኣብቲ ኪዮስክ ትእዝዝ፣ ኦርደርካ ሬዲ ይኾነልካ ማለት እዩ። ስለዚ ፋስት ፉድ ዝሰርሑ ሰለስተ ገፃት እዩ ዘለዎ ፋስት ፉድ። ሓደ እቲ ኣብ ቅድሚት ኮይኑ ኦርደር ደቕበል እዩ። ስለዚ እዚኦም ኦርደር ደቕበሉ ኦልሬዲ ብኪዮስክ ተቐይሮም ኣለዉ ማለት እዩ። እታ ማሽን ኣብኡ ኮፍ ኢላ ኣላ። ሰብ መፂ ኣብኡ ዝደለዮ ይእዝዝ፣ ኦርደር ይገብር፣ ድሓር እቲ መግቢ እቲ ዝደለዮ ከዓ ኣብ ውሽጢ ትራንስፈር ተገይሩ ከዓ ይስራሓሉ ማለት እዩ። እቲ ካልኣይ ገፅ እቲ ድራይቭ ስሩ ማለት እዩ። ድራይቭ ስሩ ከዓ ሰብ ኣየድልዮን እዩ፣ which is ድራይቭ ጌርካ መፂኻ ኮምፒውተር ኣላ፣ ኣብኡ ትደልዮ ትእዝዝ፣ ስክሪን ኣላ፣ ኪዮስክ ማለት እዩ። ኣዚዝካ ከዓ ቀፂልካ ከዓ ፊኒስትራ መግብኻ ከዓ ተዳልዩ ይፀንሐካ። እቲ ሳልሳይ ገፅ ናይ ክሽነ እዩ። እቲ ክሽነ ኮይኖም እቲ መግቢ ዝሰርሕዎ፣ እቲ ክሽነ ኮይኖም ዝሰርሕዎ ሕጂ እቲ ካምፓኒ ሞር ኮንሲስተንስ ሓደ ዓይነት እቲ ኣሰራርሓስ ወላ ሓንቲ ፍልልይ ዘይብሉ ክኸውን ስለ ዝደልይዎ ሙሉእ ብሙሉእ ብሮቦት ብማሽናት ቀይሮም ኣሎ። ኣነ ብቪድዮ ርእየ እየ ብትኽክል። ማሽን በርገር ክስራሕ ተኮይኑ እታ ማሽን ትጠብሶ ተወዲኡ ይወፅእ፣ እንዳተገበረ ነቲ ባኒ ሬዲ ኮይኑ ይወፅእ ማለት እዩ። ፒክ ጌርካ ኢኻ ትኸይድ ማለት እዩ። ስለዚ ፋስት ፉድ ከዓ ዝበዝሐ ሕጂ እቶም ዋና ትካላት ዋና ንኣብነት ማክዶናልድ ድሕሪ ወሲድና፣ ማክዶናልድ ሓንሳብ ኢንቨስት ምስ ገበረ ድሕሪኡ ዘውፅኦ ወፃኢታት ኣይክህልዎን እዩ ማለት እዩ። ኩሉ ሓንሳብ ሰት ገይርዋ እታ ሬስቶራንት ወዲኡ ኣሎ፣ ድሕሪኡ ኣታዊ ጥራይ እዮም ዝገብሩ። እዚ እውን ኣዝዮም ስለ ዝደለይዎ ከዓ ከምኡ ይገብሩ ኣለዉ ማለት እዩ። ስለዚ ኣብ ፋስት ፉድ ዝሰርሑ ሰባት ከዓ which is ኣብ ቀረባ እዋና እቶም ኣብኡ ዝሰርሑ ሰባት ስርሖም ምስ ክገብሩ እዮም ማለት እዩ። ራብዐይቲ ፋርመርስ እዮም፣ ሓረስቶት ናይ ሕርሻ ነገራት ማለት እዩ። ኣብ ጀርመን ናይ ፋሚሊ ናይ ሕርሻ ዓብዪ ኢንዱስትሪ ኣሎ። ኣብኡ ናይ መጀመርያ ግዜ ናይ ፀባ ቮንተሪ ሚልክ ናይ ሚልኪንግ ሲስተም ኣተኣታትዮም። እተን ላም ገለ ኣብኡ ዘለዋ እቲ ማሽን ኣሎ፣ እቲ ማሽን እዩ ፀባ ዝሓልበን። ከምኡ እውን እቲ ፍረታት ድዮም ገለ እቲ ሕርሻ ዝገበሮ ማሽናት ኣለዋ ዝቆርፃ ብስርዓት ጣዕጣዕ ኣብ ሓፂር ግዜ ብምሉኡ እቲ ተዘርአ ክዘርኦ ኣይፀግመም እዩ። ድሮን ኣለዎም፣ እተን ድሮን ዝዘርኦ ተሓሪሱ ኩሉ ተወዲኡ። ኣብ ምዕፃድ እውን ማሽናት ኣለዋ፣ እሰን ቅንጥብ ኣቢለን ይወስድኦ ማለት እዩ። ስለዚ እዚ ከዓ ብኣርቲፊሻል ኢንተለጀንት ወይ ከዓ ብሮቦት ብማሽናት ወይ ብቴክኖሎጂ ክትካእ እዩ ማለት እዩ። ስለዚ ኣብ መጀመርያ ግዜ ኣብ ጀርመን ተጀሚሩ ኣሎ፣ ኣብ ብዙሓት ሃገራት ከዓ ይተኣታቶ ኣሎ። ምክንያቱ ከምዚ ዝነገርኩም ሕጂ ቴክኖሎጂ ስለ ዝኾነ ክንግምቶ ክንሓስቦ ካብ ንኽእል ብዝዓበየ ስፒድ እዩ ዝኸይድ ዘሎ ቴክኖሎጂ። ስለዚ እሶም ከዓ ሓንሳብ ሰሪሖም ሲስተም ቢልድ ሲስተም ቤዝድ ዝኾነ ቢዝነስ ክህልዎም እዮም ዝደልዩ። ሓንሳብ ምስ ሰርሕዎ ድሓር እንዳደጋገሙ ኣብኡ ክደኽሙ ገለ ኣይደልዩን እዮም። ኢንቨስት ገይሮም ሓንሳብ ወዲኦም ኣለዉ። ድሕሪኡ ኣታዊ ጥራይ እንዳሰርሐ ኣታዊ ከምፃሎም ጥራይ እዮም ዝደልዩ ማለት እዩ። ስለዚ ፋርመርስ ከዓ እቶም ሓረስቶት ከዓ ኣብኡ እቶም ሓረስቶት እኳ ዘይኮኑ እቶም ኣብ ሕርሻ ዝሰርሑ ሰባት ከዓ ኣብ ሓደጋ ኣለዉ ማለት እዩ። ስለዚ ሓምሻይ ኣካውንቲንግ ወይ ከዓ ቡክኪፒንግ ዝሰርሑ ማለት እዩ። እዚ ናይ ኣካውንቲንግ ነዊሕ ግዜ ገይሩ እዩ። መብዛሕትና ከም ንሪኦ ሶፍትዌራት፣ ብዙሕ ሶፍትዌራት ተሰሪሑ ናይ ኣካውንቲንግ፣ ናይ ፋይናንሻል ስቴትመንት ዝሰርሕ ብዙሕ ኣካውንቲንግ ምስ ቁፅሪ ዝተሓሓዘ ብዙሕ ብዙሕ ሶፍትዌራት ኣሎ። እቲ ትደልዮ ነገር ተእትዎ ዳሴት ወዲኡ ብምሉኡ ታሽሙ ይገብረልካ። ሞር ኢዚ እንዳገበርዎ ይመፁ ኣለዉ። ኣነ ይዝከረኒ ናይ ኮምፒውተር ሜንተናንስ ቀደም ክመሃር ከለኹ ብዛዕባ ናይ ኮምፒውተር ሶፍትዌር ሽዑ ዝነበረን ሕጂ ዝነበረን ክሪኦ ከለኹ ብጣዕሚ እየ ዝግረም። ሽዑ እቲ ግእዝ ዝብል ሶፍትዌር ክንፅዕኖ ከለና ሞር ፕሮሰስ እዩ ነይርዎ። እዚ ናይ ሕጂ ግእዝ ግን ዝኾነ ሰብ ኣብ ሞባይል ክፅዕኖ ከም ዝኽእል ተገይሩ እዩ መፂኡ። ሽዑ ዝኾነ ሰብ ኣብ ኮምፒውተሩ ግእዝ ክፅዕን ኣይክእልን ነይሩ። ናባና እዩ ደምፅኦም ነይሮም። እተን ኮምፒውተራቶም ሒዞም ናባና እዮም ደምፅኦም ነይሮም። ንሕና ኢና ሰሪሕና ንህቦም ነይርና። ሕጂ ግን ዝኾነ ሰብ ናብ እንዳ ኮምፒውተር ከይዱ ሶፍትዌር ከፅዕን ኣየድልዮን እዩ። እዚ እንታይ ንምባል እየ ደልየ፣ እቲ ቴክኖሎጂ ማዕረ ክንደይ ብፍጥነት ይዓቢ ከም ዘሎ፣ ይቕየር ከም ዘሎ። ስለዚ እቶም ኣካውንቲንግ ቀደም ዝነበሩ ኣካውንቲንግ ብሰባት እዩ ዝስራሕ ነይሩ። እቲ ስቴትመንት ኩሉ ባዕሎም ሰባት እዮም ዝሰርሕሎም ነይሮም። ሕጂ ግን እቲ ሶፍትዌር ተወዲኡ፣ ባዕሎም እቲ ሶፍትዌራት ብፍላይ ኣብ ጃፓን ሕጂ ኣዝዮም ዓበይቲ ፅቡቕ ስራሓት ዝነበሮም ሰባት ኣብ ካምፓኒታት በዚ ከምዚ ዓይነት ቴክኖሎጂ ተተኪኦም ኣብ ሓደጋ ይርከቡ። መብዛሕትኦም ስርሖም ስኢኖም። ስለዚ ብከምዚ ዓይነት ቴክኖሎጂ ተተኪኡ ከዓ ይኸይድ ኣሎ። ምስ ግዜ ከዓ ሙሉእ ብሙሉእ ቀሊል ክኸውን እዩ። ሙሉእ ብሙሉእ እተን ካምፓኒታት ሶፍትዌር ክጥቀማ እየን። ብፍላይ ሶፍትዌር ዲቨሎፐርስ ሕጂ ብጣዕሚ ይበዝሑ ስለ ዘለዉ፣ ኣዝዮም ጃያንት ዝኾኑ ብዙሕ ፍልጠት ዘለዎም ንፉዓት ስለ ዘለዉ፣ ብፍላይ ናይዚ ሕጂ ጀነሬሽን ካብ ንኣሽቶም ካብ ህፃንነቶም ጀሚሮም ብኮምፒውተር ዝዓብዩ ስለ ዝኾኑ፣ ኮድ ይገብሩ ባዕሎም፣ ሶፍትዌር ዲቨሎፕ ይገብሩ፣ ብዙሕ ነገራት ስለ ዝገብሩ ኣብ ሓፂር ግዜ ኣዝዩ ብዙሕ ነገራት ክቕየር እዩ ማለት እዩ። ስለዚ ናይ ኣካውንቲንግ ኤንድ ቡክኪፒንግ ከዓ ሙሉእ ብሙሉእ ብኡ ክቕየር እዩ ማለት እዩ። ሻድሻይ ዌይተርስ ኤንድ ዌይትረስ፣ እዚኦም ከዓ ኣብ ሓፂር ግዜ ስርሑ ምክንያቱ ሉዝ ክገብሩ እዮም። ምክንያቱ ኣብ ጃፓን ናይ ሓደ ናይ ሱሺ፣ ናይ ሾርባ ናይ ዳሽሙ ሬስቶራንት ሙሉእ ብሙሉእ ተወዲኡ ሓንሳብ ኢንቨስት ገይሮም ምስ ወድእዎ ብድሕሪኡ ዝኾነ ሰብ ኣየድለዮምን። ማሽናት ኣሎ። እቲ ኦርደር ጣውላ መፂኻ ኮፍ ምስ በልካ ጣውላ ሰት ተገይሩ እዩ፣ ንታሕትን ንላዕልን ኣለዎ። ብላዕሊ መፂኡ እቲ ብያቲ ኮፍ ኣቢለልካ፣ ብታሕቲ ተኸፊቱ ንታሕቲ ሒዝዎ ይኸይድ፣ ናብ ክሽነ ይኸይድ ማለት። ኣብ ክሽነ ተሰሪሑ ተወዲኡ ሬዲ ኮይኑ ኣሎ። ንስኻ መፂኻ ኣብቲ ስክሪንካ ጥራይ ትደልዮ ትእዝዝ፣ ብዝኣዘዝካ ይመፀካ፣ ኣብኡ ኮፍ ኣቢለልካ ትጥቀም። ዌይተር ኣየድልዮን እዩ ማለት እዩ። ስለዚ መብዛሕትና ከም ንፈልጦ ዝበዝሑ ዌይተራት እቲ ዝበዝሐ ኣታዊኦም ካብ ቲፕ እዩ፣ ካብ ቲፓት እዩ ማለት። ስለዚ እቲ ካምፓኒ እዚ እዚ ኩሉ ኣጉዲሉ ነቲ ሰብ ነቲ ዓማዊል ዋጋ ምጉዳል ዕድል ሂብዎ ኣሎ። እቲ ቲፕ ገለ ዝኸፍሎ ጎዲሉ ኣሎ። እሶም እውን ብዙሕ ዝኸፍሎ ሰራሕተኛታት ስለ ዘይብሎም ሓንሳብ ኢንቨስት ምስ ገበሩ ኣብቲ ሬስቶራንት ወዲኦም ኣለዉ። ንብረት ጥራይ እዮም ዘቕርብሉ ነቲ ሬስቶራንት። ሽዑ ኣውቶ ባዕሉ ማሽናት ኣሎ ይመፅእ። ርእዮ ነይረ ኣነ። እቲ ጣውላ ብታሕቲ ምስ ክሽነ ዝተዘርግሐ እንታይ ሽሙ ኣለዎ፣ እቲ ቦታት ኣለዎ። ብላዕሊ ከዓ ዝመፅእ ኣሎ። ምናልባት እቶም ኣብ ኣሜሪካ ትቕመጡ ኣብ ገለገለ ባንክታት ከምኡ ኣሎ። ኣብ ፓርኪንግ ትመፅእ ይመፀካ፣ ወረቐት ትደልዮ እቲ ቸክ ድዩ ገለ ኣብኡ ተቐምጦ፣ ሽዑ ይኸይድ ናብ ባንኪ ይኣቱ ማለት። ሰሪሖም ከዓ ይሰደልካ ከዓ ኣውፂኻ ከዓ ትኸይድ። ኣብ ዝተፈላለዩ ቦታት ከምኡ ኣሎ። እዚ ከዓ ከምኡ ዓይነት ማለት እዩ። ብያትኻ ትመፀካ ምስ ተወደእትካ ትኸይድ ኣብ ማሽናት ኣትዩ ከዓ ይሕፀብ ማለት እዩ። ደሓር ምስ ኣዘዝካ ኣብኡ ከዓ መኽፈሊ ኣለካ ከዓ በታ ዝተጠቀምካ ኣለካ ከፊልካ ከዓ ትወፅ። ስለዚ እቶም ወይተራት ከዓ ብከምዚ ዓይነት ስርሖም ሉዝ ክገብሩ እዮም ማለት እዩ። ስለዚ እቲ ኣብ ልዕሊኡ ከዓ 24/7 ከዓ ክሰርሕ ይኽእል እዩ። ሰንበታ ይብል፣ ቀትሪ ይብል፣ ለይቲ ይብል፣ 24 ሰዓት ኣብ መዓልቲ፣ ሸውዓተ መዓልታት ኣብ ሰሙን 24/7 ከዓ ክሰርሕ ከዓ ይኽእል እዩ ማለት። ስለዚ እዞም ሰባት እዚኦም ሓንሳብ ገንዘቦም ኣብኡ ኢንቨስት ገይሮም ኣለዉ። ድሕሪኡ ዋላ ሓንቲ ዝገብርዎ ነገራት ኣየድልዮምን እዩ። ስለዚ ክዕፀ የድልዮምን እዩ። ዕረፍቲ ዝወስድ ማሽን እዩ፣ ሮቦት እዩ። ስለዚ ዋላ ሓንቲ ነገር ኣየድልዮምን እዩ። ንዕኡ ንብረት እንዳቐረቡ ጥራይ እቲ ስራሕ ክቕፅል እዩ ማለት እዩ። ሻውዓይቲ ደሊቨሪ። መብዛሕትና ከም ንፈልጦ እቲ ዝዓበየ ናይ ደሊቨሪ ወይ ከዓ ናይ እንታይ ሽሙ ናይ ንብረት መሸጢ ኣማዞን እዩ። ብምሉእ ኣማዞን ነዚ ኣዝዩ ዓቢ ኣማውንት ኦፍ ማኒ፣ ኣዝዩ ዓቢ ገንዘብ መዲቡ ይሰርሓሉ ኣሎ። ደሊቨሪ ቀደም ከም ክልተ ሰሙን፣ ሰለስተ ሰሙን፣ ወርሒ ከምኡ ኣይክወስን እዩ። ሕጂ ሎሚ ኣዚዝካ ፅባሕ ትመፀካ፣ ሎሚ ኣዚዝካ ድሕሪ ፍርቂ ሰዓት ከም ትመፀካ ክኸውን እዮም ዝሰርሕዎ ዘለዉ። ብዙሕ ነገራት ሰሪሖም ኣለዉ። ድሮን ተሰሪሑ፣ ማሽን ተወዲኤን ኣለዋ። ኣማዞን እቲ ናይ ቀደም ናይ ዌርሃውሶም፣ እቲ ዌርሃውስ፣ እቲ ታሽሙ መኻዚኖታቶም ኣብ ውፅእ ዝበለ እዩ ነይሩ፣ ካብ ከተማ ውፅእ ዝበለ እዩ ነይሩ። ሕጂ ካብ ከተማ ውፅእ ዝበለ ኣብ ክንዲ ዝኸውን እንታይ ክገብርዎ ጀሚሮም ኣለዉ? ልክዕ ኣብ ማእኸል ዳውንታውን እቲ ዌርሃውሶም ክገብርዎ። እቲ ዌርሃውስ ከመይ ክኸውን እዩ? ኣብ ክንዲ ንጎኒ ስፍሓት ዝሕዝ ንእሽተይ ቦታ ሒዙ ንላዕሊ ንላዕሊ ዓቢ ታወር ክኸውን እዩ ማለት እዩ። ሽዑ መስኮት ኣሎ፣ እተን ድሮን ካብኡ ክወፅያ እየን ማለት እዩ። እተን ድሮን ካብኡ ወፅየን ከዓ ድሮፕ ክገብሮም ኣብ ነፍሲ ወከፍ ሰባት ኣብ ገገዝኦም ከዓ እቲ ንብረቶም ድሮፕ ክገብራሎም እየን። Which is ሕጂ ኣዚዝካ ድሕሪ ፍርቂ ሰዓት፣ ድሕሪ ሰዓት፣ 2 ሰዓት፣ ኣብ ውሽጢ ሓንቲ መዓልቲ ክመፀልካ ክኽእል እዩ ማለት። ስለዚ ከምዚ ዓይነት ሲስተም ኣምፂኦም ኣለዉ። ብዙሕ ደሊቨር ኣሎ፣ ናይ ፒዛ፣ ናይ ምግቢ፣ ናይ ክዳን፣ ናይ ንብረት ብዙሕ ደሊቨርታት ኣሎ። ኣማዞን እዚ ከም እንታ ሽሙ ወሲዱ ዓቢ ፕሮጀክት ወሲዱ ይሰርሓሉ ኣሎ። ዓባይ ድሮን ኣላ፣ ፕሌን እያ ትመስል። እሳ ትመፅእ። ንኣብነት ሕጂ ኣብዛ ኣነ ዘለኹ ከተማ ፔንስልቬንያ ድሕር፣ ኣብዛ ሃሪስበርግ ከተማ ድሕር ደሊቨር ዝግበር ኣሎ፣ እሳ መፅያ ኣላ። ካብኣ ድሮን ክወፃ እየን፣ ንኣሽቱ ድሮን ንብረት ሒዘን ማለት እዩ። ወፅየን ኣብ ገገዝኦም ኮፍ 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 ኣቢለናሎም ከዓ ክምለስ እየን። ካብኡ ንብረት ወሲደን ከዓ ከይደን ከዓ ኮፍ ኮፍ ኣቢለናሎም ከዓ ክምለስ እየን። እዚ ተሰሪሑ ዳርጋ ተወዲኡ ኣብ ፈተና እዩ ዘሎ ማለት እዩ። ስለዚ ደሊቨሪ ዝገብሩ ሰባት ከዓ፣ ደሊቨሪ ዝሰርሑ ሰባት ከዓ ኣማዞን ከምዚ ገይሩ ወዲእዎ ኣሎ ማለት እዩ። ስለዚ እዚ ሎማዓንቲ ዝነግረኩም ዘለኹ ንመፈራርሒ ወይ ከዓ እንታሽም ኣይኮነን፣ ግን ክንዳለወሉ፣ ክንሓስበሉ፣ እንታይ ክንሰርሕ ከም ዘለና ክንፈልጥ፣ እቲ ዘሎ ኮንዲሽን፣ እቲ ዘሎ ኩነታት ክንፈልጦ ስለ ዘለና እዩ እዚ ይብለኩም። ምክንያቱ እዚ ሕጂ ዘለናዮ ግዜ ናይ ቴክኖሎጂ ግዜ እዩ። ምስ ቴክኖሎጂ ክንጎይ፣ ምስዚ ዘሎ ዘመን ክንጎይ እንድሕር ደይክኢልና፣ ድሕሪት ተሪፍና ኣለና። ጠጠው ምባል፣ ገለገለ ሰብ ጠጠው ስለ ዝበለ ፅቡቕ ዘሎ፣ ጠጠው ምባል ምማት ማለት እዩ። ኣነ ከም ዝርድኦ ጠጠው ተልካ ሜትካ ኣለኻ። ምክንያቱ ኣብ ኩሉ ግዜ ነገራት ይቕየር እዩ። ቼንጅ ኣብ ህይወት ዘሎ እዩ። ተፈጥሮኣዊ እዩ። ለውጥስ ተፈጥሮኣዊ እዩ። ቆልዓ ይውለድ፣ ይዓቢ፣ ይኣርግ። ተኽሊ ትበቁል፣ ትዘርእ፣ ትዓቢ። ኩሉ ነገር እንዳዓበየ እዩ ዝኸይድ። ኣተሓሳስባናን ሓንጎልናን ንሕና ከዓ ዕቤት ከነህቦ ክንፈጥር ክንክእል ኣለና። ሓደ ነገር ኣብ ሓደ ነገር 7፣ 8፣ 10 ዓመት ክንፀንሕ የብልናን። ምክንያቱ ሓደ ነገር ከምኡ ኢሉ ንነዊሕ ግዜ ዝፀንሓሉ ግዜ ኣይኮናን ዘለና። ነገራት ይቕየሩ ኣለዉ፣ ብቴክኖሎጂ፣ ብሮቦት፣ ብኣርቲፊሻል ኢንተሊጀንት ይቕየሩ ኣለዉ። ስለዚ ንሕና ከ እንታይ ክንገብር ከም ዘለና ክንዳሎ ኣለና። እዚ እንዳበልኩ ኣብ መጨረሻ ምናልባት ነቶም እቲ ኣነ ዝሰርሖ ንስኻ እንታይ ኢኻ ትሰርሕ፣ እንታይ ዓይነት ንስኻ እንታይ ተዳሊኻ ኣለኻ እንትብሉኒ፣ ምናልባት እቲ ኣነ ዝሰርሖ ቢዝነስ ክትርእይዎ፣ ህይወትኩም ክትልውጡ፣ ሓድሽ ነገር ክትፍትኑ፣ ምስ ቴክኖሎጂ ዝተተሓሓዘ ነገር ክትሰርሑ እንትደልዩ፣ ኣብ ገዛኹም ኮንኩም፣ ሆም ቤዝድ ቢዝነስ እዩ። ኣብ ገዛኹም ኮንኩም ምስ ፋሚሊኹም፣ ምስ ቤተሰብኩም ግዜ እንዳሕለፍኩም ክትሰርሕዎ እንትደልዩ፣ ነቶም ኣብ ፌስቡክ ቻነል ትከታተልዎ ኣብ ላዕሊ ክገድፈልኩም እየ። ኣብቲ ላዕሊ ነቶም ኣብቲ ዩቲዩብ ቻነል ትከታተልዎ ከዓ ኣብቲ ዲስክሪፕሽን ሊንክ ክገድፈልኩም እየ። ፎርም እያ። ነታ ሊንክ ፀቒጥኩም እታ ፎርም ምልእዋ። ድሕሪኡ ኣነ ከዓ ኮንታክት ክገብረኩም እየ ማለት እዩ። ግዜ ቀስ ኢለ፣ ብዙሕ ሰብ ስለ ዘሎ ቀስ ኢለ በብሓደ ኮንታክት ክገብረኩም እየ። እቲ ዘሎ ቢዝነስ ሼር ክገብረኩም እየ። ተፈቲኹሞ ከዓ ንክትሰርሕዎ፣ ንክትዓብይሉ ከዓ ክሕግዘኩም እየ ማለት እዩ። ስለዚ እዚ እንዳበልኩ ንኩልኹም ፍቅርን ሰላምን ዓወትን ብልፅግናን ይምነየልኩም። ሎሚ ሰንበት እዩ። ፅቡቅ ሰንበት ከተሕልፉ ይምነየልኩም። ሰሰናዩ። ባይ ባይ።